راديو إرنا راديو إرنا كاب كتما باريس محلالف بإرتوران غازت إنياتا زدالو نتا راديو آمانيل جرماية سلام عبز اللقمة بساتلايت حتير معبلن إنترنتن تكتاتلونا كبرات سمعتي لومي سوني عسر تقنبوتيو فنونا كتكتاتلو بخبرين عدمنا زينا كان غدمينا أرساتنهو أب كوينة تقراي تشميمو زركب منغستي إثيوبيا شدش تورحن زي ملأي أما حدارنا يتكلل كايرو أب تقراي عليت مصناتي زكازلو كبلو باتريارك أورتودوكس توادو بيت كريستيان إثيوبيا أبونا ماتياس قليصم إثيوبيا أسرات بقديتا وتهدراو كدان لبيسومن تبنا جوعاتي قومن يسألو كم زلو تغاليعو بريزيدنت كونغو نسودان قبصن مس إثيوبيا نمقراب زعل معودت أكايدو راديو إرنا ናብ ዝርዝራት ዕለታዊ ዜና ምስ ንሰግር ድማ ኣብ ኢትዮጵያ ብዝተፈላለየ ገበናት ተጠርጢሮም ኣብ ማእሰርቲ ዝርከቡ ዜጋታት ሃገር ብግዴታ ወተሃደራዊ ኣልባሳት ምኽዳን ከም ሙሩኻት ኩናት ንምቕራቦም ይስራሓሉ ከም ዘሎ ተቓሊዑ ፍሉይ ሓይሊ ናይቲ ክልል ኣብ ትሕቲኡ ኣብ ዝርከባ ኣብያተ ማእሰርቲ ዘለዉ እሱራት ወተሃደራዊ ክዳን ኣልቢሱ ጠበናጁ ዕጢቑን ሰብ ሰርሖት ፀጉሪ ገይሩን ብግዴታ ከም ዝሰኣሎም ኣረጋጊጹ እቲ ፍሉይ ሓይሊ ነዚ ዝገብር ዘሎ ነቶም እሱራት ኣብ ኩናት ዝተማረኹ ዕጡቓት ኦነግ ሸኒዮም ኢሉ ብመንገዲ ሜድያታት መንግስቲ ንምቕራቦም ምዃኑ ይግመት እቲ ፍሉይ ሓይሊ ብተወሳኺ ኣብ ክልል ኦሮምያ ንዝርከባ ስድራ ቤታት ኣባላት ኦነግ ዝኾኑ ደቅኹም ኣበየለዉ ንሰብ ሓዳር ደቂ ኣንስትዮ ድማ ኣባላት ኦነግ ዝኾኑ ሰብኡት ግን ኣበየለዉ እናበሉ ህዝቢ የከላብጡ ከም ዘለው ጸብጻብ ናይቲ መንግስቲ ኢትዮጵያ ዝቆመ ግን ከዓ ናጽ ኣካል ምዃኑ ዝንገረሉ ኮሚሽን ሰብኣዊ መሰላት ሃገር ኣመልኪቱ መንግስቲ ኢትዮጵያ ኣብ ክልላት ኦሮምያን ኣምሓራን መጥቃዕታት ወሕይሉ ንዝርከብ ግንባር ሓርነት ኦሮሞ ንምድምሳስ ፌደራላዊ ሰራዊትን ፍሉያት ሓይልታት ክልላትን ኣዋፊሩ ከም ዘሎ ዝፍለጥ እዩ እቲ መንግስቲ ኣብ ልዕልቲ ብኦነግ ሸኔ ዝፍለጥ ግንባር ሓርነት ኦሮሞ ከቢድ ክሳራታት ከም ዘውረደ መንገዲ ኣዘዝ ሰራዊቱን ማዕከናት ዜናታቱን የጋዊሕ እኳ እንተሎ ኦነግ ግና እቲ መንግስቲ ዝቐርብ ዘሎ ዜና ተራ ፕሮፓጋንዳ ምዃኑ ኣብ ዝሃቦ ግብረ መልሲ ኣረድዩ ኣብ ኩናት ትግራይ ተሸይሙ ዝርከብ መንግስቲ ኢትዮጵያ ብሰራዊት መንግስቲ ኤርትራን ሚሊሻታት ኣምሓራን ተደጊፉ ኣብ ዘካይዶ ዘሎ ውግኣት ብዙሓት ኣባላት ሓይልታት ምክልኻል ትግራይ ከም ዝማረኸውን ይገልጽ እዩ እንተኾነ ኣብ ትግራይ እውን ከም ናይ ክልል ኦሮምያ ተመሳሳሊ ኣብ ከተማታትን ገጠራትን ዝኣሰሮም ንጹሃት ተወላዶ ትግራይ ኣብ ሜድያታቱ ከም ሙሩኻት ኩናት የቕርቦም ከም ዘሎ ክጥቀስ ጸኒሑ እዩ ኣብ ትግራይ ዝካየድ ዘሎ ኩናት እናጸንከረ ኣብ ዝመጸሉ ዘሎ እዋን መንግስቲ ኢትዮጵያ ንጊዜያዊ ኣመሓዳር ናይቲ ክልል ከም ዝቐየሮ ተገሊጹ ኣብ 4 ሕዳር 2021 ድሕሪ ዝተወልዐ ኩናት ህወሓት ካብ ከተማታት ስሒቡ ኣብ በረኻታት ድሕሪ ምዕራዱ መንግስቲ ኢትዮጵያ ኣብ ክንድቲ ብህዝቢ ዝተመርጸ ፕረዚደንት ናይቲ ክልል ዶክተር ደብረጽዮን ገብረ ሚካኤል ንዶክተር ነጋ ሙሉ ከም ጊዜያዊ ኣመሓዳሪ ከም ዝሸሞ ዝዝከር እዩ ዶክተር ሙሉ ነጋ ኣብቲ ዝተመደበሉ ጽፍሒ 6 ወርሕ ከይመልአ ኣብ ዝሓለፈ ሰሙን ብዶክተር ኣብርሃም በላይ ከም ዝተተክአ መንግስታዊ ማዕከን ዜና ኣፍሊጡ መንግስቲ ኢትዮጵያ ኣብ ትግራይ ጽንኩር ኩናት ኣብ ዘካይደሉ ዘሎ እዋን ንጊዜያዊ ኣመሓዳሪ ብህጹጽ ዝቐየረሉ ምኽንያት ብንጹር ኣይተፈልጠን ይኹን እምበር ዶክተር ሙሉ ነጋ ባዕሉ መዝነቱ ክሓድግ ከም ዝወሰነ እውን ይስማዕ እዩ እዚ ከምዚ ኢሉ እንከሎ ፓትርያርክ ኦርቶዶክሳዊት ቤተ ክርስቲያን ኢትዮጵያ ብፁዕ ወቅዱስ አቡነ ማትያስ ኣብ ትግራይ ዓሌት ናይ ምጽናት ተግባራት ይካየድ ኣሎ ክብሉ ገሊጾም ነቲ ኩናት ዘለዎም ተቃውሞ ከይገልጹ መንግስቲ ተኸልኪሎም ከም ጸንሑ ዝጠቐሱ አቡነ ማትያስ ኣብ ትግራይ ብዙሕ ዝሕዝን ገበናት ይፍጸም ከም ዘሎ ዘመልከቱ ብመንገዲ ሓደ ኣሜሪካዊ ሃይማኖታዊ ትካል ኣቢሎም ብዝተቐድሐ ቪድዮ ኣብ ዘመሓላልፍዎ መልእኽትዮም ካብ 2013 ሒዞም ፓትርያርክ ኦርቶዶክስ ተዋህዶ ቤተ ክርስቲያን ኢትዮጵያ ዘለው አቡነ ማትያስ ነዚ መልእኽቲ ብኸምዚ ኣገባብ ከሕልፉ ዘገደዶም ምኽንያት ዓለም ኣብ ትግራይ ዝካየድ ዘሎ ኩናት እቲ ሓቁ ክትፈልጥ ስለ ዘለዋ ምዃኑ ኣስሚሮምሉ ፕረዚደንት ዴሞክራሲያዊት ሪፐብሊክ ኮንጎ ፌሊክስ ቲስኬዲ ብጉዳይ ናይል ተሳሒበን ንዝርከባ ሱዳንን ግብፅን ምስ ኢትዮጵያ ንምቅራበን ዝዓለመ ዑደት ኣካይዱ እቲ ፕረዚደንት ኣብቲ ብሸሞንተ ግንቦት ናብ ካርቱም ዘካየዶም ምብጻሕ ምስ ቦምበር ላዕለዋይ ቤት ምኽሪ ሱዳን ጀነራል ዓብደልፈታሕ አልቡርሃንን ቀዳማይ ሚኒስተር ሱዳን ዓብደላ ሐምዶክን ብምርኻብ ዘትዩ እዋናዊ ኣብ ወንበር ሕብረት ኣፍሪቃ ዘሎ ፕረዚደንት ፌሊክስ ኣብቲ ምስ መራሕቲ ሱዳን ዘካየዶ ርክብ ኣብ ዕፁ ማዕጾ በፂሑ ዘሎ ዘተ ሱዳን ግብፅን ኢትዮጵያን ዳግም ንምብርባሩ ዘንቀደ ሓድሽ ተበግሶ ከም ዘቕረበ ተፈሊጡ ሚኒስተር ጉዳያት ወጻኢ ሱዳን ማርያም ሳድቅ አልማህዲ ድሕሪ ትርክብ ኣብ ዝሃበቶ ሓበሬታ ሱዳን ነቲ ብፕረዚደንት ኮንጎን እዋናዊ ኣብ ወንበር ሕብረት ኣፍሪቃን ዝቐረበ ሓድሽ ተበግሶ ከተጽንዖ ምዃና ኣፍሊጣ
እንተኾነ እቲ ዝቐረበ ሓድሽ ተበግሶ ዝርዝራቱ ኣይተሓበረን። ፕረዚደንት ፌሊክስ ድሕርቲ ምስ ሰበ ስልጣን ሱዳን ኣብ ካርቱም ዘካየዶ ምይይጥ ምስ ሰበ ስልጣን ግብፂ እውን ተመሳሳሊ ርክባት ንምክያድ ናብ ካይሮ እዩ ኣምሪሑ። መራሕቲ ሱዳን ብጉዳይ ናይልን ኢትዮጵያ ተሃንጾ ዘላ ዲጋን ከምኡውን ምስ ኢትዮጵያ ተወሊዑ ዘሎ ደባዊ ግጭትን ብዝምልከት ኣብዛ ዝሓለፈ ሰሙን ጥራይ ምስ ፕረዚደንታት ኤርትራን ኮንጎን ከምኡ ድማ ፍሉይ ልኡኽ ምምሕዳር ባይደን ኣብ ቀርኒ ኣፍሪካ ኣምባሳደር ጄፍሪ ፌልትማንን ኣብ ካርቱም ርክባት ኣካይዶም። ዜና ተዛዚሙሎ ወይኒ ሱሌማን ጨና ኣዳም ሒዛትልና ክትቀረብያ ምሳና ጽንሑ። ጨና ኣዳም ኣብ ራድዮ ኤረና ክቡራት ተኸታተልትና ናይ ሎሚ ትሕዝቶ መደብ ጨና ኣዳም ስዒቡ ክቐርብ እዩ። ምሳኹም ትጸንሕ ወይኒ ሱሌማን ደጊምና ሰናይ ምክትታል። ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ። ሕጂ በዛ ዘለናያ ጎደና ኣቢሉ ሂትለር እንተዝሓልፍ እሞ ብረት እንተዝህልወኒ ድማ ዳግም ከይሓሰብኩ ምንክል መበልክዎ ነይረ። እቶም ሰብኡት ክገብርዎ ካብ ዘይከኣሉ ጓል ኣንስተይቲ ክትገብሮ ኣለዋ። ዞፊ ሾል ኣብ 1942 ኣብ ሓደ ካፌቴርያ ቡን እናሰተያ ንመሓዛኣ ዝበለታይ ነይሩ። ኣብቲ እዋን እቲ ስም ሂትለር እንክልዓል ኣብራኹ ፈብሪኹ ኣብ ዝሰግድ ሕብረተሰብን ግዜን ኣብ ማእከል እኩብ ሰብ ብኸምዚ እትፍክር ጓል ኣንስተይቲ መን እያ? ስርዓት ናዚ ኩሎም መንእስያት ጀርመን ኣብ ጎኑ ክስለፉ ሓያል ሰሪሖን ተዓዊትን እዩ። ትማል ሰንበት 9 ጉንበት መበል 100 ዓመተ ልደታ እትዘክረ ዞፊ ሾል ሓንቲ ካብቶም ብኣጻብዕ ዝቁጸሩ ናዕናዊ ስነ ሓሳብ ናዚ ኢዶም ዘይሃቡ ሰባት እያ። ኣብ 1934 ኣብ ከተማ ኦልም ጀርመን ካብ 10 ክሳብ 14 ዝዕድሚእን ጉጅለ ኣዋልድ ኣባል ማሕበር ደቂ ኣንስትዮ መንእስያት ንምዃን ቃለ ማሕላ ኣብ ዝፈጸማሉ እዋን ዞፊ ሾል ኣብ ማእከለን እያ ነይራ። 3 ዓመት ድሕረዚ ንሳን ሓዋን ዩኒፎርም መንእስያት ሂትለር ተኸዲኖም ኣብ ቤተ ክርስቲያን ኦልም ዝረኣዮም ሰብውን እታ ምስ ሓዋ ዋይት ሮዝ ዝሽሙ ውዕውዕን ተባዕን ምንቅስቓስ መንእስያት ዩኒቨርሲቲ ብምስራትን ምቅዋምን ስርዓት ናዚ ዓብሽም ዘትረፈት መንእሰይ ሓደ እዋን ተደናጋጺት ስርዓት ናዚያ ነይራ ዝብል ርእይቶ ክህልዎም ዘይገበረ ይኮነን። ታሪክ ህይወት ዞፊ ሰነደ ጸሓፊ ዌርነር ሚልሽታይን ዞፊ ኣብ ንኡስ ዕድሚኣ ሰጸንበረቶ ማሕበር ኣዋልድ ጀርመን ኣዝዩ መሳጢ ምትእኽኻብ ኮይና ረኺባቶ። ምኽንያቱ ኣብቲ ዕድመቲ ኣብ ኦያ እቲ ከም ሰብ ዝመስጣ ነገራት ክትገብር ዝኽኣለት ደገ ወፂኻ ምጽዋት ተኣኪብካ ናብ ጫካታት እናኸድካ ኣግራብ ምሕኳርን ምስ መዛኑኣ ምጽዋትን ኣብ ምትእኽኻብ ኣብ ዝውላዕ ዝነበረ መጋርያ ተጋዲማ ግጥምታት ሬይነር ማርያ ሪልክ ብኣስተንትኖ ተንብብ ነይራ። እቲ ግጥምታትን ሓሳባቱን ኣንጻርቲ ኩሉ ዝበሃላ ዝነበረ ስነ ሓሳብ ናዚ ዝሰብኮ ዝነበረ ግናይ መንፈስ እዩ ዝነበረ። ንብዙሓት መንእስያት እቲ እዋን ኣባል ማሕበር ናዚ ጀርመን ወይ እውን መንእስያት ሂትለር ምዃን ዕቱብ ዲሲፕሊንን ተማእዛዝነት እቲ ዲክታቶርን ስነ ሓሳቡን ዝሓትት ወላ እኳ እምበር ምስ መዛንኦም ከም ልቦም ዘዘናግዕሉን ብናጽነት ክወጡ ንስድራ ቤቶም ዓብዪ መምኽኔታ ዝፈጥር ብምንባሩ ኣዋናዋኒ ነይሩ። እንተኾነ ኩሎም ኣብቲ ማሕበር ዝነበሩ ውዕውዕ መንፈስ ንእስነት ዝነበሮም ኣባላት ተደናገጽትን ተኸተልትን እቲ እኩይ ሓሳብ ናዚ ኣይነበሩን። እኩይ ስነ ሓሳቡ ኣብ መስራጾም ኣበርቲዑ ዝዓየየ ስርዓት ናዚ መንእስያትን ርድኢቶምን ኣብ ትሕቲ ቁፅፅር የእትየ ኣብ ዝበለሉ እቲ ድሒሩ ፈንጢሱ ዝወፀ ስምዒትን ተቃውሞን በዓል ዞፊ ሾል ምስ ተገንዘበ ሕማም ርእሲ ሒዝዎ። ኣብ ኩለን መንእስያት ማእከል ዝገበራ ከም ደቂ ተባዕትዮ ስካውት፣ ማሕበር ሰራሕተኛታት፣
ክርስቲያናዊ ማሕበር መንእስያትን ካልኦት ምትእኽኻባትን ድማ ብቐጥታ ኢዱ ክእቱ ግድን ነበረ። ሓደ ካብ ኩነታት ተቃውሞታትን አንጻር መቋምን ምውዳብን መንእስያት ሂትለር ድማ ደው ዝበለን ኣብ 1930ታት ኣብ ሓያሎ ከተማታት ጀርመን ድማ ጨንፈራት ዝነበሮን ማሕበር መንእስያት ኢደልቫይስ ፒራተስ ነይሩ። እንተኾነ ኣብቲ እዋን እቲ ሓያሎ ተምሃሮ ዩኒቨርሲቲ ኣብ ፖለቲካዊ ነጥፈታት ግዳሴ ኣይነበሮምን ጥራይ ዘይኮነ ባህውርን ብስምዒትን ንሃገራዊ ማሕበራዊ ሰልፊ ነቲ ዳሓር ንሂትለር ኣብ ቅድሚት ኣሰሊፉ ሃገር ዘዕንዎ ሰልፊ ክዕወትን ኣብ ቅድሚት ክመፅን ዓብይ ኣስተዋጽኦ ዝገበሩ እዮም ነይሮም። ዞፊ ሾል ተምሃሪት ዩኒቨርሲቲ ከተማ ሚኒክ ምስኮነት እተጸንበረቶ ሚንሽን ዲቫይሰሮስ ወይ እውን ዋይት ሮስ ማለት ጻዕዳ ሮዛ ዝተሰሚየ ምንቅስቃስ ግን ሓደ ካብ ውሕዳት ተባዓት ናይ ተቃውሞ ምንቅስቃሳት እቲ እዋን ዝነበረ። ዞፊ ዘይከም ኣበርክቶ ሓዋ ሃንሾልን ዓርኩ ኣሌክሳንደር ሽሞረልን ንምንቅስቃስ ዋይት ሮስ ድሒራ ደኣ ትጸንበሮን ኣብቲ ምንቅስቃስ ዝዝርጋሕ ዝነበረ ጽሑፋት ኣብቲ ፈለማ ቀንዲ ኣበርካቲት እውን ኣይትንበርን እምበር ምስ ዕድሚኣን ጓል ኣንስተይቲ ከም ምዃናን መጠን ኣብ ምዝርግሑን ንሕትመት ክበቅዕ ካብ ወረቓቕቲ ቀለምን መሳርሒ ሕትመት ምውዳድን ጀሚርካ ክሳብ ምዝዛሙ ቀንዲ ስራሕ ናታ ዕማሚስ ነበረ። ንግሆ ሰዓት 10:18 ለካቲት 1943 ዞፊን ሃንስ ሓዋን ፍላየር ማለት በራሪ ወረቓቕቲ ምንቅስቃሶም ዝሓዘ ሓደ ገዚፍ ባልጃ ተሰኪሞም ናብ ዩኒቨርሲቲ ሚኒክ ኣብ ዝኣትውሉ ዝነበሩ እዋን እንተስ ብድንገት ማለት ብሓደጋ ወይ እውን ብፍላጥ ዞፊ ካብቲ ድሮ 1700 ወረቓቕቲ ዓዲላትሉ ዝነበረት ሓያሎ ጥማራት በራሪ ወረቐት ኣብቲ ዛሬባት ዩኒቨርሲቲ ተኸፍከፋ። እቲ ወረቓቕቲ መልእኽቲ ሰላም ክነግራ ከም ዝነፍራ ረጋቢት ኣብ ምሉእ ትኸንሸሎ ፍጹም ተዘርወ። ንእለቱ ድማ ደውበል ኣብ ትሕቲ ቀይዳ ኣቲኹም ኣለኹም ዝብል ድምፂ ድማ ሰምዑ ዞፊን ሓዋን። أربعة معلتات دحر زفتصامي أبالات منقسقاس وايت روس ዝኾኑ ሶፊ ሾል ሓዋ ሃንስ ሾልን ክሪስቶፈር ፕሮብስትን ንሞት ተፈርዱ። ኣብ ስነ ስርዓት ፍርዶም ልክዕ ከም ኣብ ግዜ ሰውራ ፈረንሳ ዝግበር ዝነበረ ወግዒ መቕጻዕቲ ገበነኛታት ብጊዮቲን ርእሳ ዝተቆርፀት ፈለማ ዞፊያ ነይራ። ነቲ ስነ ስርዓት ናይ ምቑራፅ ርእሲ መቕጻዕቲ ዝፈጸመ ሰብ ድሒሩ ኣብ ህይወተይ ሙሉእ ብትብዓት ርእሱ ልዒሉ ዝሞተ ሰብ ዞፊ ጥራይ የርኤ ክብል ተዛሪቡ።
ሕጂ በዛዘለና ያጎደና ቢሉ ሂትለር እንተ ዝሓልፍ እሞ መሳርያ እንተ ዝህልወኒ ድማ ዳግም ከይሓሰብኩ ምንክል መበልክዎ ነይረ እቶም ሰብኡት ክገብርዎ ካብ ዘይከኣሉ ጓል ኣንስተይቲ ክገብሮ ኣለዋ ዘፊሾል ኣብ 1942 ኣብ ሓደ ካፌቴርያ ቡንና ሰትያ ንመሓዛኣ ዝበለታዩ ኣብቲ እዋንቲ ስም ሂትለር እንክልዓል ኣብራኹ ፈብሪኹ ኣብ ዝሰግድ ሕብረተሰብን ግዜን ኣብ ማእከል ሰብ ብኸምዚ እትፍክር ጓል ኣንስተይቲ እያ ነይራ ይብል ታሪክ ህይወታ ንዝሰነደሉ መጽሓፍ ሓደ ሰብሲ ገለ ነገር ክገብር ኣለዎ ዝብል ኣርእስቲ ዘጠመቐ ሚልሽታይን ብዙሓት ምሁራትን ለባማትን ወራዙን ጀርመን ርእዮም ከም ዘይረኣዩ ወይ እውን ኢድ ብምሕዋስ ኣብ ታሪክ ዓለም ሰብ ዘይብል ዕንወት ንዘውረደ ሰብኣውነት ንዘራኸሰ ስርዓት ናዚ ክድግፉን ከጣቕዑን ከለው እታ ጓል 22 ዓመትን ከላ ንተኣምነሉ መትከል ኣንጻር ፋሽሽትነት ክሳዳ ንስየፋ ኣሕሊፋ ዝሃበት ዞፊሾል ሎሚ ኣብ ሓያሎ መንእስያት ጀርመን ብዝሕደረቶ ጽልዋ ደጊም ብህይወት ከም ዘለያ እሞ ርሑስ ዕለተ ልደት ግበረል ክብላ ትማሊ ኣብ ሓደ ሰለማዊ ሰልፊ ኣነ ዞፊሾል ኮሮና ቫይረስ ኣመኽኒኹም ኣብ ክሳድና ትሽንቅዎ ዘለኹም ገመድ ዘይቁኑዕ ምሕደራ ድማ ብትብዓተይ ክበትኮየ ዝብል ጽሑፍ ሒዛ ትጭድር ንዝነበረት መንእሰይ ምስ ረኣኹ ንብዓቲ ሲዒሩኒ ይብል ሚልሽታይን ትማለ ሰንበት ኣብ ዝተዘከረ መበል 100 ዓመተ ልደት ዞፊሾል መንግስቲ ጀርመን ስማን ምስላን ዝተወቕሮ ብሩራዊ ናይ 20 ኦይሮ ሰልዲ ብምቕራጽ ዘኪርዋ ውዒሉ ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ ክቡራት ተኸታተልትና ኣብ ዝመጽእ ሰሙን ብኻልእ ኣርእስቲ ክንራኸብ ኢና ክሳብ ሽዑ ሰሰናይ ንኹልና ድሓንቀኒ እዩ